سلام تخاتلتي ماكي ميديا نلمانتي حصر زبلتن ممهريتن مساطيتن زبل قوازانتا ناباخم هيزيا قريب لخو كسام وداتا مسانا صنفو سناي مكتتال كلتا قناجو قلع اللواني ناردوسن إفراتاني بحالا دك أربعتن شدشتن عمتين ጭንቀተይ ብስጭተይ ሕርቃነይ ሕማመይ ድኻመይ ዘረስዓኒ ንሳተን እየን ቅድሚ 6 ዓመት ኣቢሉ ይኸውን ተምሃሪት 11 ክፍሊን ከለኹ ምሰቦ ደቀይ ምሰንገሶም ዝተላለና ሌላና ነዊሕ እንታይ ፀንሐ ናብ ፍቕራዊ ርክብ ዝተቐየረ ኣሕዋተይ ወለደይ ካብ እንገሶም ንኽርሕቕ ከቢድ ፃቕጢ ይገብሩለይ ነይሮም ክሰምዖም ኣይደልን ነይረ ዝረአየኒ ነገር ፍቕረን ገሶም ዝስምዐኒ ናይ ፍቕራዊ ቃላቱ ጥራሕ እዩ ነይሩ ኣብ ፍቕሪ ከለና ሃንደበት ዘይተሓሰበ ጠንሲ ኣጋጢሙኒ ምስ ዕድመ ንእስነተይ እውን እዩ ይመስለኒ ን3 ወርሒ ዝኣክል ምንም ኣይፈልጥን ነይረ ፔሬደይ ምቁራፁ እውን ከም ዓብዪ ነገር ኣይቆፀርክዎን ነይረ ዝፈለጥክዎ መንገዲ ግና ኣይፅቡቕን ነይሩ ከብደይ ክቆፃፀሮ ብዘይክእል መንገዲ ቁርፀት ሒዙኒ መማረፂ ስለ ዘይነበረኒ ድማ ምስ ኣቦየ ሕክምና ክኸይድ ተገዲደ እቲ ውፅኢት ምርመራ ንዓይ ኣይነገሩንን ነይሮም ኣብ ገዛ ምስ በፃሕና ባባ ብዘይ ምኽንያት ጭኽጭኽን ዓውዓውን ጀሚሩ ንያሬድ ሓወይ ብሰንክኹም ቆልዓ ድቓላ ተሸኪማ መፂኣ ተዋሪደ ኣብ ማእኸል ገዛይ ሎምስ ከዓ ድቓላ ከም ዝታዘረባ ብዙሕ ኣዝዩ ብዙሕ ነገራት ይዛረብ ነይሩ ኣነ ግና ዝፈለጥክዎ ነገር ኣይነበረን ባባ እንታይ ኻ ኮይንካ ዓውዓው ትብል ዘለኻ ምስ በልክዎ ንዓያሬድ ክዳውንታ ሂብካ ንሳን ድቓላኣን ካብዚ ዓይነይ ኣጥፍአለይ ምስ በሎዩ ጥንስቲ ምዃነይ ዝፈለጥኩ ማማ ትልምኖላ ኣሕዋተይ እውን ከምኡ ኣቦይ ግና ኣቕቢፁ ክኸይድ ዝደሊ እንተሃልዩ ምስ ኣፅርጊ በልበለ ጨኒቑኒ ሕርብት ኢሉኒ ካብ ገዛይ ወፂአ ዘይፈልጥ ቆልዓ ናበየ ዝኣቱ ኢለ ተጨኒቐ ነንገሶም ናብ ዘለዎ ቦታ ኸይደ ኩልተ ዝኾነ ነገር ነጊረዮ ደሓን ንገዛ ከይድና ንማማ ክንነግራይና ኢሉ ሒዙ ንኸይዱ ኢፍራታ ጓለይ ብኸምዚ ኩነታት እያ ተወሊዳ ድሕሪ 2 ዓመት ድማ ናርዶስ ጓለይ ተወሊዳ ናብራ ልዕሊ ዓቕምና ነይሩ ንኽልተ ዕሸላት ዝኾና መግቢ ገዛ ክራይ ቀለብ ብዙሕ ወፃእታት ክንሽፍን ይኸብደና ስለ ዝነበረ ኣንገሶም ሓደ መማረፂ ኣምፂኡ ከም ዝኽብል ድማ ጠይቑኒ ንደገ ብባሕሪ ዘስግሩ ደላሎ ስለ ዘለው ክኸይድ ኢሉኒ ኣብቲ ፈለማ ተቃዊመዮ ነይረ ግና ነተን 2 ዕሸላት ደቀይ ክብል ዝተመሓየሸ ነገር ንምግባር ግን ክስማዕማዕ ነይሩኒ ኣንገሶም ካብዚ ኸይድ 8 ወርሑ ኣላኳ እንተሕለፈ ድሃይ ዝበሃል ግና ኣይነበረን ናብዚኣ ኣተኹ ናብዚኣ ነጠብኩ ዝብል ወረ እውን ስኢነ ኣንጎሶመይ ኣበይ ከም ዘሎ ኣይፈልጥን ደቀይን ኣነን እንበልዖ ነገር ሲኢና ኣብ ኣፍሞት ምስኮናየ ናብዚ ስራሕ ከኣቱ ዝወሰንኩ ንደቀይ እዚ ስራሕ እዚ ሰሪሐየ ዘናበረን ንኣን ከዕቢ ዝኸፍሎ ዘለኹ መስዋዕቲ ስለ ዝኾነ ብዙሕ ሕማቕ ስምዒት ኣይስምዐንን ብዙሓት ዓማዊል ፈተውት ኣለውኒ ምስ ኩሎም ብዘይ ኮንዶም ፆታዊ ርክብ ፈፂመ ኣይፈልጥን በዚ ምኽንያት ምስ መብዛሕቲኦም ዓማዊለይ ዘይምስምዕማዕ ይፈጥር እየ ካብኣቶም ዓማዊለይ ሓደ ሳምሶም እዩ ሳምሶም ቀይሕ ምልኩዕ በዓል ሰፊሕ ደረት እዩ ሓደ ምሸት ናብ ሰርሐሉ ባር መፂኡ ተላሊና ሰቲና ኣውጊዕና ከምቲ ምስ ካልኦት ዝኾኖ ኮይነሉ ብሓደ ክንሓድር ተስማዕሚዕና مسكرنا بزي كوندوم كنفصم كم زيدلي نجيرايو دحر 3 ወርሒ ዘለና ንብረት ብሙሉኡ ከውርሰክየ ነዚ ድማ እንተ ደሊኺ ብወረቐት ክንፈራረም ንኽእል ኢና ግና ኣነ
ናይ HIV ኤድስ ሕማም ተሸካሚየ ንስኺ ብዘይ ኮንዶም እንተደኣ ፍቃደኛ ኮይንኪ ዘለና ሃፍትን ንብረትን ብገንዘብ ይኹን ብዓቕሓ ኩሉ ንዓኽየ ክፍርመል ክበለኒ ምስ ምዕማዕ ቀሊል ኣይነበረን ግና ኸኣ ደቀይ ክዕብውን ብሂገ ድሕሪ ናይ ነዊሕ ሓሳብየ መልሲ ሂበዮ ብሓደ ምንባር ጀሚርና እቲ ዝሰርሖ ዝነበርኩ ስራሕ ገዲፈዮ ሳምሶን ንዓይ ጥራሕ ዘይኮነስ ንደቀይ እውን ልዕሊ ነብሱ ይፈትወን ይከባኸበን እዩ ነይሩ ኣቦኦን ንሱ ምዃኑ እየን ኣሚነን ድሕሪ 3 ወርሒ ከምቲ ሳምሶን ዝነገረኒ ኣይጸንሐን ኣፍታ ዝበለኒ ዕለት ተፈሊኒ ደቀይ ኣቦኦን ስለ ዝሰኣና ኣመና ሓዚነን ኣነ ግና ሕውስውስ ዝበለ ስምዒት ተሰሚዑኒ 40 ናይ ሳሚ ምስ ሓለፈ ናይ ቀረባ መሓዝኡ ፊሊሞን ናይ ውርሲ ወረቓቕቲ ሒዙለይ መፅዩ ኩሉ እቲ ዝበለኒ ንብረት ናብ ሹመዩ ኣዘዋዊሩለይ ፊሊሞን ቅድሚ ምኻደይ ብዛዕባ ሳሚ ዘይትፈልጥዮም ነገራት ክነግረካ ኣለኒ ኢሉ ብዛዕባ ሳሚ ዘይፈልጦም ነገራት ክነግረኒ ጀሚሩ ሳሚ ናይ HIV ኤድስ ሕሙም ዘይኮነስ ናይ ዓጽሚ ካንሰር ሕሙም እዩ ነይሩ ቅድሚ ምሟቱ በቲ ናይ ካንሰር መድሓኒት ናይ ዘርኢ ፍሪኡ ከም ዝመኸነ ስለ ዝኣመነ ዝወለደት ጓል ኣንስተይቲ ደሊና ንዓኺ ረኺብናኪ በቃ ክሳዕ ዝመውት ግና ምሳኺ ሕጉስ ህይወት ኣሕሊፉ ክብል ነገረኒ ኣይኣመንኩን ግና ክምርመር ነይሩኒ ቼክ ገይረ ናይ HIV ኤድስ ቫይረስ ዘይኮነ ኣብ ነብሰይ ነይሩስ ናይ 2 ወርሒ ጥንስቲ ምዃነይ ፈሊጠ ንሳምሶነይ ምስ ሞተ ፍቂረዮ ውላድ ሳምሶነይ ክርኢ ብሂገ ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳሃልኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉልና ትኽእሉ ኢኹም ነስ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ከይትረስዕዎ የቐኒልና በቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና